በስመ አብን ወልድን መንፈስ ቅዱስን ሓደ አምላክ አሜን። ፍቁራን አሕዋተይን አሓተይን ሎሚውን መቐፀልታ ናይቲ መዓልታዊ ንገብሮ ዘለና ንባብ መዝገበ ሃይማኖት ካብ ቁፅሪ 792 ክሳብ ቁፅሪ 696 ከነንብብ ኢና። ናይዚ አካል እዚ ርእሱ ክርስቶስ እዩ። ቁፅሪ 792 ክርስቶስ ናይታ ሰብነቱ ዝኾነት ቤተ ክርስትያን ርእሲ እዩ። ንሱ ናይ መደብ ፍጥረትን ምስጢረ ድሕነትን ጥንተ መሰረት እዩ። ናብ ናይ አቡኡ ክብሪ ዝአተወ ስለ ዝኾነ ከዓ ብፍላይ ኣብ ቤተ ክርስትያን ገቢሩ ናብ ኩሉ ነገራት ግዝአቱ ኣብ ዘስፋሕሉ ኣብ ቤተ ክርስትያን ብኩሉ ነገር ቀዳማይ ኮነ። ቁፅሪ 793 ክርስቶስ ምስቲ ፋሲክኡ የዋህደልና። ክርስቶስ ኣብ ኦም ክሳብ ዝሰአል ድማ ኩሎም ኣባላቱ ንዕኡ ክመስሉ እዮም ክፅዕሩ ዝግባእ። በዚ ምክንያት እዚ ኣብ ናይ ህይወቱ ምስጢራት ኣቲና ኢና። ርእሲ ክሓምም ከሎ ክፍሊ ኣካላት ከም ዝሓምም ንሕና እውን ምስኡ ክብሪ ምእንቲ ክንሳተፍ ኣብ ስቃያቱ ንካፈል። ቁፅሪ 794 ክርስቶስ ንቤትና ይሓሊ ናብቲ ርእስና ገጽና ምእንቲ ክንዓቢ በታ ኣካሉ ዝኾነት ቤተ ክርስትያን ገቢሩ ኣብ ድሕነት ሓድሕድና እንተሓጋገዘሉ ጸጋኡን ረድኤቱን ይሓልየልና። ቁፅሪ 795 ክርስቶስን ቤተ ክርስትያንን እምበኣር ሓቢሮም ምልኣት ክርስቶስ የቑሙ። ቤተ ክርስትያን ምስ ክርስቶስ ሓደ እያ። ነዚ ሓድነት እዚ እቶም ቅዱሳን ብዓሚቕ ምስትውዓል ተረዲኦምዎ። ክርስትያን ጥራሕ ዘይኮነስ ክርስቶስ ብርእሱ ስለ ዝኾንና ንተሓጐስ እሞ ነመስግን። ኣሕዋተይ ክርስቶስ ከም መጠን ርእስና ክኸውን ስለ ዝተዋህበ እቲ ኣባና ዝፈሰሰ ጸጋ እግዚኣብሔር ብሓቂ ዶ ተረዲእኩምዎ ኣለኹም? ክርስቶስ ኮይንና ኢና እሞ ተገረሙን ተሓጐሱን። ንሱ ርእሲ እንተኾይኑ እሞ ንሕና ከዓ ክፋላት ኣካሉ ኣባላቱ እንተደኣ ኮይንና ንሱን ንሕናን ነቲ ሙሉእ ሰብ ምልኣት ክርስቶስ ማለት ርእስን ኣባላትን ነቕውም። መን እዩ እቲ ርእሲ? ዓይነት እዮም ከእቶም ኣባላት? ክርስቶስን ቤተ ክርስትያንን። መድሓኒና ምስታ ናብ ርእሱ ዘቕረባ ዘፍቅራ ቅድስቲ ቤተ ክርስትያን ሓደ ኣካል ገቢሩ ርእሱ የቕርብ። ርእስን ኣባላትን ሓደ ዘይነጻጸል ምስጢራዊ መንፈሳዊ ኣካል የቑሙ። ቅድስቲ ጆዋን በዓልቲ ኣርክ ነቶም ደያኑ ዝመለሸትሎም ቃል ነቲ ቅዱሳን ሊቃውንቲ ዝምህርዎን ኩሉ ምእመናን ክኽተሎ ስምዒት እምነትን ዘጠቓልል እዩ። ብዛዕባ ኢየሱስ ክርስቶስን ቤተ ክርስትያንን እንተኾይኑ ኣነ ዝፈልጦ ሓደ ምዃኖም ጥራሕ እዩ። ስለዚ ነቲ ጉዳይ ክንሓልኮ ኣይግባእን። ቤተ ክርስትያን መርዓት ክርስቶስ እያ። ቁፅሪ 796 ናይ ክርስቶስን ቤተ ክርስትያንን ሓድነት ናይ ሓደ ኣካል ርእስን ኣባላትን ምዃን ኣብቲ ዘለዎም ውሽጣዊ ርክብ ነናቶም መንገዲ ከም ዝህልዎም ይገብር። እዚ ገጽታ እዚ ብዙሕ ግዜ በቲ ናይ መርዓትን መርዓውን ኣምሳል ክግለጽ ይርከብ። ክርስቶስ ንቤተ ክርስትያንን
ንቤተ ክርስቲያን መርዓዊኣ ምዃኑ ዘመልክት መሰረተ ሓሳባት ብነቢያት ብነዊሑ ዝተሰናደወ ብዮሃንስ መጥምቕ ዝተበሰረ እዩ። ጎይታና ባዕሉን ርእሱ መርዓዊ ክብል ይሰሚ። እቲ ሃዋርያ እውን ብዛዕባ ቤተ ክርስቲያንን ብመላኣ ኮነ ብነፍሱ ወከፍ ምእመን ኣባላት ኣካሉ እንክዛረብ ምስኡ ሓደ መንፈስ ንምዃን ንክርስቶስ ጎይታ ዝተሓጽየት መርዓት ይብላ። ቤተ ክርስቲያን ናይቲ መንቅብ ዘይብሉ በጊዕ መንቅብ ዘይብላ መርዓት እያ። ምእንቲ ክቅድሳ ኣብ ክንደኣ ገዛእ ርእሱ ብምውሃብ ክርስቶስ ንቤተ ክርስቲያኑ ኣፍቀራ። ብዘላለማዊ ኪዳን ምስ ርእሱ ኣተኣሳሰራ። ከምቲ ንኣካሉ ገቢሩ ድማ ካብ ምሕላው ኣየቋርፅን። እዚ እቲ መላእ ክርስቶስ እዩ። ርእስን ኣባላትን ብብዙሓት ዝቖመ ሓድነት እዩ። ስለ ዝዛረብ እቲ ርእሲ ይኹን እቶም ኣባላቱ ወትሩ ክርስቶስ እዩ ዝዛረብ ዘሎ። ንሱ ከም መጠን ርእሲ ብስሙ ከም ኣካል መጠን ከዓ ብስመ ኣካል ይዛረብ። እዚ ኸ እንታይ ማለት እዩ? እቶም ክልተ ሓደ ሥጋ ክኾኑ እዮም። እዚ ከዓ ዓብይ ምስጢር እዩ እሞ ኣነስ ብክርስቶስን ቤተ ክርስቲያን ምስሎ ኣለኹ። ጎይታ እውን እንተኾነ ኣብ ወንጌል ደጊም ሓደ ኣካል ሓደ ሥጋ እዮም እምበር ክልተ ኣይኮኑን ይብል። ብርግጽ ከዓ ክልተ ፍሉያት ኣካላት እዮም፣ ግን በቲ ኺዳናዊ ሓድነት ተዋሃሂዶም እዮም። ከም መጠን ርእሲ ንባዕሉ መርዓዊ ክብል ይሰሚ፣ ከም መጠን ኣካል ከዓ ንርእሱ መርዓት ክብል ይጽውዕ። ስብሃት ንኣብን ንወልድን ንመንፈስ ቅዱስን ይኹን ጥንቲ ከም ዝነበረ ሕጂ ከዓ ንወትሩ ንዘለዓለም ዓለም ኣሜን። በስመ አብ ወወልድ መንፈስ ቅዱስ ሓደ አምላክ አሜን።